ንመላእ ህዝቢ ኤርትራ ኣብ ውሽጥን ኣብ ወጻእን፣ ንመላእ ሓይልታት ምክልኻል ኤርትራ ኣብ ቀረባን ርሑቕን፣ ካብዚ ካብ መሰናድኦ መደብ ዋልታ ዕዙዝን ዝኸበረን ሰላምታና ይብጻሕ ንብል። ኣብ ዋዜማ ሓድሽ ዓመት ምህላውና ድማ እንቋዕ ናብ ዓመተ 2026 ብሰላም ኣሰጋገረና። ሕጂ ዝቐርብ መደብና ድልው ሰራዊት እሙን ዋሕስ ኣብ ትሕቲ ዝብል ኣርእስቲ ካብቲ ኣብ እዚ ምዕራብ ዝካየድ ዘሎ ኩልንትናውን ጽዑቕን ታዕሊም ቁንጭል ኣቢልና ክነቕርበልኩም ኢና። ቅድሚኡ ግን ሓተታ እዩ ክንበብ፣ ምክትታልኩም ብኽብሪ ንዕድም። ሓድሽ ዓመት ንዝያዳ ብቕዓት። ሓይልታት ምክልኻል ኤርትራ ብምኽንያት እንኣትዎ ዘለና ዓመተ 2026 ብቐዳምነት ነቲ ብህቦቡላዊ ፕሮፓጋንዳን ጉሳዕ ሕልሚ ነዳያትን ሰገጥ ከይበለ ዓንዲ ሕቖ ሰራዊት ኮይኑ ኣይሂ መደረጋሕ ዝደቖሰ ህዝቢ፣ ከምኡ ድማ ንፈተውቱን ንደለይቲ ሓቅን ዮሃና ዓመተ ሰላምን ምዕባለን ይግበረልና ይብል። ንሓይልታት ምክልኻል ኤርትራ ነፍሲ ወከፍ ዓመት ከም ገጽ ናይ ዓቢ መጽሓፍ ታሪኽ መኸተን ዘተኣማምን ብቕዓትን ዝሓቖፈት ኣካል ኩልንትናዊ ተልእኾ እያ። ሓድሽ ዓመት ንሰራዊት ኤርትራ ካብ ብሉጽ ናብ ዝበለጸ ንቕሓትን ወተሃደራዊ ብቕዓትን ዝሰጋገረሉ ደኣ እምበር፣ ንሰለ ቅመራ ግዜ ጥራይ ዓመታት ዝጽብጽበሉ ዓውደ ኣዋርሕ ኣይኮነትን። ኣብ ገድልን ናጽነትን ምዕቃብ ናጽነትን ዝሓለፉ ዓመታት ህዝባዊ ግንባር ሓርነት ኤርትራን ውላዱ ዝኾነ ሓይልታት ምክልኻልን ንኹሉ ተጻብኦታት ክምክት ብዝኽእል ሃገራውነት፣ መትከል፣ ድልውነት፣ ተወፋይነትን ርእሰ እምነትን ንኹሉ ጥጁእ ህውከትን ፈጣጥ ዓመጽን ከከብ ኣመጻጽኡ መኸተምታ ገይሮምሉ እዮም። ኣብ ዝሓለፈ፣ ሎምን ዝቕጽልን፣ ኣብ ዝኾነ ይኹን ዘመን፣ ኣብ ዝኾነ ይኹን ዓለማውን ዘባውን ኩነታት፣ ኣልፋን ኦሜጋን ተልእኾ ሓይልታት ምክልኻል፣ ሰላምን ርግኣትን ህዝብን ሃገርን ብምልኣት ምውሓስ እዩ። ናብ ሰላምን ላዕላውነትን ኤርትራ ዘነጻጽር ስውር ይኹን ግሁድ ፍላጻታት ንዝውርውር ድማ ዝግባእ መልሲ ኣለዎ። ህዝብን ሰራዊትን ኤርትራ ብሓዊ ምግጭጫብ ልዕሊ ማንም ይፈልጥዎ እዮም። እቶም ተሃንዲዶም ጓህሪ ዝወርወርሉ ኩላቶም ድማ ኣእዳዎም ተመኒሆም ምስ ቃንዝኦም ተረፉ እምበር ዝረኸብዎ ፋይዳ የለን። ካብ ሕሉፍ ክመሃሩ ይግባእ። እንተዘይተማሂሮም ግን ዘይቁርዒ ታሪኾም ክቕጽል እዩ። ደጊምና ንህዝብን ሰራዊትን ኤርትራ ዓመተ ሰላምን ብልጽግናን ንብል። ድሉው ሰራዊት እሙን ዋሕስ። በቃ ንመሬቱ ለካ ምርጋጽ ንጉልበቱ ቃንዛ ህዝቢ። ናይ ሎምን ትማልን ተልእኾ ሓይልታት ምክልኻል ኤርትራ ሓደን እንኮን እዩ። ሰላም ምውሓስ፣ ንሃገርን ህዝብን ካብ ተጻብኦታት ምክልኻል፣ ሉዓላውነት ሃገር ንኸይድፈር ወትሩ ንቑሕን ድልውን ብምዃን ኩነታት ዝፈቕዶ ስጉምቲ ምውሳድ። ስለዚኡ ድማ ሓይልታት ምክልኻል ኤርትራ ኣብ ዝኾነ ይኹን እዋንን ኩነታትን ንቕሓትን ድልውነትን ወኒኑ ኣብ መስመሩ ዝርከብ። ሎሚ ዓለምና ብሓፈሻ፣ ዞባና ድማ ብፍላይ፣ ብዘይ ቅዱው ሸውሃትን ምግፋሕ ኣዒንትን ኣብ ትወሓጠሉ ዘላ ኣሰካፊ ግዜ፣ ሰራዊት ኤርትራ ከም ወትሩ ንብቕዓቱ ዘጎልብቱ መደባት ስልጠናን ትምህርትን ከሰላስል ናይ ግድን እዩ። ኣብ ርእሲ እቲ ዘለዎ ታዕሊም ማለት ሓደ ዘየቋርጽ ነገር ምስ ሓደ ወተሃደር ተሳንዩ፣ ክሳብቲ ውትድርና ክሳብ ዘሎ ታዕሊም ኣሎ ግድን። እቲ ተዓሊምካ ድልውነት ናይ ሰራዊት ክረጋገጽ ኣይክእልን እዩ። ሰራዊት ኩሉ ግዜ ክዕለም ክኽእል ኣለዎ። እቲ ብቕዓት ናይቲ ሰራዊት ብኩሉ ነገሩ፣ ብስልታዊ ብቕዓቱ ይኹን፣ ብኣካላዊ ብቕዓቱ ይኹን፣ በቲ ናይ ጨመተ ተኹሲ ድዩ ናይ ኣጽዋር ኣፍልጦ ይኹን፣ እቲ ብቕዓት ናይ ሰራዊት ካብ ግዜ ናብ ግዜ እናደለበ፣ እናደለበ። ኣብ ከምዚ ገይረ ተዓሊመ ወዲኤ ዝበሃል ነገር የለን። ኩሉ ግዜ ሰራዊት ክዕለም ክኽእል ኣለዎ። ዕላማ ናይዚ ትምህርቲ እዚ፣ ዝያዳ ነቶም ኣብ ኣጋር ከቢድ ብረት ዘለዉ ኣብዚ ግንባርና፣ ኣብቲ ኣሃዱታቶም ዝመሃርዎ ዝነበሩ ብጥርኑፍ ከኣ ኣብዚ ሓደ መረዳእታን ሓደ ሓሳብን ኣብ ሓደ ንምምጻእ ብቑዓት ኮይኖም ንምውጻእ ዝያዳ ኣብዚ ፍሉይነት ዘለዎ ከኣ፣ ካብቲ ዝለዓለ ኣዛዚ ብርጌድ ክሳብቲ ዝተሓተ ሞያዊ ዝበሃል ታራ ዘማእኸለ እዩ። ዕላማ ናይ ትምህርቲ ንዘለና ሞያዊ ትምህርቲ ወይ ሞያዊ ብቕዓት ክብ ንምባል ወይ ኣብ ዝለዓለ ደረጃ ንምምጻእ እዩ። ዝያዳ ነቶም ዘለውና ኣጽዋራት ብስነ ፍልጠታዊ መገዲ ብግቡእ ዕላማኦም ዝሃርሙሉ መገዲ ንምፍጣር፣ ንዘጋጥመና እንተታት ከኣ ድልዋት ኮንካ ንምጽናዕን ብውሑድ ቦምባታት ንጸላኢ ምድምሳስን እቲ ንገብሮ ዘለና ስልጠና ወይ ትምህርቲ ማለት እዩ። እዚ ታዕሊም እዚ ሓደ ወታደር ብባህሪኡ ኩሉ ግዜ ኣብ ታዕሊም እዩ ዝነብር። ምኽንያቱ ሓደ ተዓለመ ወታደር እንድሕር ኮይኑ እቶም ብጸላእቱ ክድፈር ኣይክእልን እዩ። ሓደ ድቁስ ወታደር እንድሕር ኮይኑ ግን ጸላእቱ ክደፍርዎን ክመጽዎን ይኽእሉ እዮም። ስለዚ እዚ ታዕሊም እዚ ነዚ ኣሃዱ እዚ ኸዓ ኣካላዊ ብቕዓቱን ኣእምሮኣዊ ብቕዓቱን ክብ ንምባል ይሕግዞ። ወተሃደር እንድሕር ደኣ ክንብል ኮይና፣ በዞም ትምህርቲ ክንጠቕሶም ዝጸናሕና ሓዘል፣ ብኦም በሲሉ፣ ብኦም በቒዑ ምስ ዝወጽእ፣ ንዝኾነ ይኹን እንተታት፣ ድሉውን በዳህን ክኸውን ይኽእል። ኣብዚ ሰዓት እዚ ካብ ብዙሓት ክፍልታት፣ ክፍለ ሰራዊታትን እዚ ግንባር ምዕራብ ዝመጹ ተምሃሮ ኣጋር ሓኪም ንምህር ኣለና ማለት እዩ። ቅድሚ ሕጂ ዝተመሳሰሉ ኮርሳት ኣብ ዝተፈላለየ ግዜ ኣብ ኮርመናን ኣብ ክፍለ ሰራዊታትን ንህብ ጸኒሕና ኢና ከም ኣባላት መኮንን ጥዕና መጠን ማለት እዩ። ኣባላት መኮንን ጥዕና ኮይናሲ ኣገልግሎትና ነዚ እዚ ምዕራብ እዩ ማለት እዩ። ሕክምናዊ ኣገልግሎት ንህብ። ከምዚ ዓይነት ከጋጥም ከሎ ኸዓ ንሕና ኢና ኣስተምህሮ ንህቦም ማለት እዩ። እቲ ሳይንሳዊ ኣገባብ ኮይኑ ነዚ ትምህርቲ እዚ ቀሲምካ ብኸመይ ጌርካ ብረትካ ብዘይ ጌጋ፣ ዕላምኡ ከም ዝሃርም ንምግባር እዩ እቲ ቀንዲ ዕላማ ናይቲ ትምህርቲ ማለት እዩ። እዚ ምዕራብ እምበኣር ብቕዓትን ፍልጠትን ኣባላት ሰራዊት ኣብ ምጉልባት ዝሕግዙ መደባት ከካይድ ናይ ኩሉ ግዜ ዕማሙ እንተኾነ እኳ፣ ኣብዚ ሕጂ እዋን ዝተፈላለዩ ናይ ታዕሊምን ትምህርትን ስራሓት ኣብ ምክያድ ኣየቋረጸን። እዚ መደብ እዚ ኩልንትናዊ ዓቕሚ ሰራዊት ንምህናጽ ዝዓለመ ኮይኑ፣ ካብ ኩላተን ኣሃዱታት ናይቲ እዚ ንዝተዋጽኡ ኣባላት ሰራዊት ዝወሃብ ዘሎ እዩ። እዞም ሰልጠንቲ ግቡእ ታዕሊም ቀሲሞም ነናብ ኣሃዱኦም ምስ ተመልሱ፣ ፍልጠቶምን ክእለቶምን ከሰጋግሩ ስለ ዝኾኑ ድማ፣ ዓቕሞም ንኸዕብዩ ዝከኣሎም ዘበለ ጻዕሪ ኣብ ምግባር ይርከቡ። ኣረ፣ እቲ ቀንዲ ጽቡቕ ናይዚ ንምህሮ ዘለና ክብሎ ዝኽእል፣ ምኽንያቱ እቲ ፍልጠት ናይ ምምራሕ ተኹሲ ኣብ ዝተወሰኑ ሓበርቲ ተኹሲ ኣብ ክንዲ ዝድረት፣ ኩሉ ደረጃ ሓላፍነት ዘሎ ይኹን ኣብ ካልእ ዘሎ ኩሉ ኣፍልጦ ናይቲ ምምራሕ ተኹሲ ንክህልዎ እዩ። እዚ ኸዓ በቲ ንምህሮ ዘለና ብጣዕሚ ጽቡቕ ዝኾነ ውጽኢት ኣሎ ማለት እዩ። ብግንባር ተሓቢሩ እቲ ኣሃዱ ነቲ ሕክምና ክበቕዑ እዮም ኢሉ ዝሓሰቦም ተምሃሮ፣ ጽባሕ ንግሆ ህይወት ናይቲ ሰራዊት ኣብ ዝተፈላለዩ ንጥፈታት፣ ኣብ ተዛነዲ ኣብ ኲናት ከድሕኑ ይኽእሉ እዮም ኢሉ መሪጹ ዝሰደዶም ኣባላት እዮም። እቲ ናይ ትምህርቲ ዓቕሞም ከኣ ኩላቶም ዳርጋ ትምህርቲ ዝወድኡ እዮም። ብስልቲ ብሱል ክትኸውን ኣለካ። ብኣካላዊ ብቕዓትካ፣ ብኣተሓሳስባኻ፣ ብሃገራውነትካ፣ ነዚ ኩሉ ዘጠቓልል መዳይ ኢኻ ክተካይድ። ምኽንያቱ ሓፈሻዊ ኣብቲ ኣሃዱና ንገብሮ ኢና። ኣብዚ ግን ሓደ ዓይነት ብኩሉ ኣካይዳና ሓደ ዓይነት ክንከውን መታን መጺእና ኣለና። እምበር ነቲ ታዕሊም ዋላ ኣብቲ ቦታና ነካይዶ ኢና። ጽባሕ ንግሆ ንዘጋጥም ናይ ጸላኢ ኩነታት ብኣድማዕነት ኣብቲ ዝድለ ዕላማ ከኣ ውጽኢታዊ ዝኾነ ተኹሲ ንምፍጻም። ውጽኢታዊ ተኹሲ እንድሕር ክትፍጽም ዘይክኢልካ፣ ሓደጋ ንነፍስኻን ንኣባላት ሰራዊትካን ትገብር ማለት እዩ። ስለዚ ኣብ ጽባሕ ንግሆ ዝግምር ኣድማዒ ስራሕ ንኽንሰርሕ ዝያዳ ፍልጠትን ምልከትን ንምሕደር ኢና ንሰርሕ ዘለና። ንዘለና ሞያዊ ብቕዓት ዝያዳ ክብ ኣቢልናስ፣ ከም ኩለን ሓይልታት ምክልኻል ኤርትራ ዝያዳ ድልዋት ኮይንና፣ ንዘጋጥመና እንተታት ከኣኒ ተዳሊና ጸኒሕና፣ ጸላኢና ብዝቐለለ መገዲ ንምድምሳስ እዩ እቲ ዕላማ ማለት እዩ። ምስዚ ዘሎ ናይ ቴክኖሎጂ ምዕባለ፣ ዝያዳ እዞም ንኣሽቱ ወለዶ ብትምህርቲ ብሱላትን ብቑዓትን ስለ ዝኾኑ፣ ኣብቲ ናይ ቴክኖሎጂ ብዙሕ ጸገማት ኣብ ዘመናዊ ዕጥቂ ምዕጣቕሲ ዋላ ሓንቲ ብዙሕ ዘጸግሞም ኣይኮነን። ገለገለ ተምሃሮ እውን ዝያዳ ዝሕግዙኻ። ምኽንያቱ ኣቐዲሞም ኣብ ገዝኦም ምስ ቴክኖሎጂ ተላልዮም ስለ ዝጸንሑ፣ ኣብዚ መጽአ እውን ሓደሽቲ ኣይኮኑን እዮም። ዝያዳ ቀልጢፎም ነቲ ስራሕ መልክዎሞኒ፣ እቲ ተመክሮ ከኣ ምስቶም ዘለዉ ዓበይቲ ከኣ ዝያዳ ውጽኢታዊ ኮይኑ ኢልና ክንግምግሞ ንኽእል ማለት እዩ። ብዙሕ ካብ ዝተምሃርናዮ ካብ ዝተፈላለያ መምሃራን ብዙሕ ዝሓዝኮ ነገር እዩ ዘለና። ማለት እቲ ብእንግሊሽ ተምሃርናዮ ብትግርኛ ከም ሓኪም ኣጋር ዝምህሩና ዘሎ መምሃራንና ብዙሕ ነገር ኢና ንወስድ። ትምህርቲ ካራተ እቲ ቀንዲ ናቱ እኳ ምክልኻልን ምጥቃዕን እንድዩ። እዚኣ ድማ ንዓ ምክልኻልን ምጥቃዕን ይምህረና ማለት እዩ። ብቐጥታ ካብ ሰራዊት እዮም መጺኦም። ናይ ትምህርቲ ሞያ ሕክምና የብሎምን። ንመጀመርያ ግዜ ከም ቀዳማይ ረድኤት ዝመሃሩ ዘለዉ እዮም። እቲ ኣብዚ መዓስከር ብጽቡቕ ዝካየድ ዘሎ ክልሰ ሓሳብን ግብርን ዝሓቖፈ ስልጠና፣ ሬንጀር ኮርስ፣ መባእታ ካራተ፣ ታይኮንዶ፣ ትምህርቲ ኣጽዋር፣ ምምራሕ ተኹሲ፣ FDC፣ ጨመተ ተኹሲ፣ ቀዳማይ ረድኤት ሕክምና፣ ኣጋር ሓኪም፣ ኣገባብ ኣመሃህራ፣ ምቁጽጻር ዓቕሚ ሰብ፣ ኣካደሚያዊ ትምህርትን ካልእን ዘጠቓለለ እዩ። ኣብዚ መዓስከር ዝካየድ ዘሎ ናይ ታዕሊም መደባት ኣብ ሰለስተ ዓበይቲ ርእስታት ማእከል እዩ ማለት። ሓደ ስልታዊ ትምህርቲ እዩ። ስልታዊ ብቕዓት ናይ ነፍሲ ወከፍ ወታደር እንታይ ይመስል ኣብ ዝለዓለ ደረጃ ንምብጻሕ እዩ። እቲ ካልኣይ ኣርእስትና ኸዓ ብልሓት ጨመተ ተኹሲ፣ ብቕዓት ጨመተ ተኹሲ ናይቲ ሰራዊት ኣብ ከመይ ደረጃ ጸኒሑ፣ ናብ ናይ ደረጃ ክዓርግ ከም ዘለዎ ኣብቲ ዝለዓለ ደረጃ ንምብጻሕ እዩ። ሳልሳይ ኣካላዊ ብቕዓት እዩ። ኣካላዊ ብቕዓት ናይ ሰራዊት፣ ሬንጀር ኣሎ፣ እግሪ ጉዕዞ ኣሎ፣ መሰናኽል ከኣ ዘጠቓለለ እዩ ማለት እዩ። ታዕሊም ድሕሪ ንክትዕለም ኮንካ፣ መጀመርያ ድሉነትካ ንምርግጋጽ፣ ኣካላዊ ብቕዓትካ ንምፍላጥ፣ ስጥመትካ ንምርግጋጽ፣ ኩሉ ነገራት እቲ ዘድሊ ዘበለ እቲ ሃገር ክሓቶ ዝኽእል ንምምላእ ኣብዚ መጺና። ሓፈሻዊ ንሕና ታዕሊም ኢልና ካብ ኣሃዱና ክንብገስ ከሎና ንመደበር ብቕዓት ንምርግጋጽ እዩ። ምኽንያቱ ብቕዓትካ ክተረጋግጽ ድሕሪ ኮይንካ፣ ኲናት ከይመጸ ንኲናት ደው ከተብል ድሕሪ ኮይንካ፣ ብመንጽር እቲ ንስኻ ትሰርሖ፣ ብመንጽር ጸላኢኻ ትሰርሕ ንስኻ። ምኽንያቱ ኣብቲ ዘለኻዮ ኩነታት፣ ዝደቀሰ ሰራዊትኒ ንጥፈታት ዝሰርሕ ኣሃዱን ክልተ ዓይነት ኣሃዱ እዩ እዚ። ምኽንያቱ ንስኻ ወተሃደር ድሕሪ ኮይንካ፣ ኩሉ ግዜ እቲ ዘድልየካ ንዓኻ፣ ጽባሕ ንግሆ ኲናት ከይመጸሲ ነቲ ኲናት ደው ክተብሎ ድሕሪ ኮይንካ፣ ብቕዓትካ ክተረጋግጽ ኣሎካ። ካብ ዝተፈላለያ ኣሃዱታት ዝተኣከቡ ስለ ዝኾነ መንፈሳዊ ቅንኢ ኣለዎ። ማለት መንፈሳዊ ቅንኢ ክብል ከለኹ ውድድር እዩ። ነብሲ ወከፍ ክትዕን ገለ እናገበሩ ብውድድር ስለ ዝሰርሑ ብጣዕሚ ጽቡቕ ዝኾነ ውጽኢት ኣሎ ማለት እዩ። ታዕሊም እዚ ፓራ ኮማንዶ ኮይኑ ሓደ ፍሉይ ኣሃዱ ዝዕለመ እዩ። ካልኣይ እቲ ብቕዓት ኣካላት እዩ። ካልኣይ ከዓ ኩሉ ግዜ ሓደ ኣሃዱ ወይ ሓደ ወተሃደር ተልእኾ እዚ እንድሕር ተዋሂቡ መሰናኽል ከምዚ ከጋጥሞ ከሎ እዚ መሰናኽል እዚ ክሰግሮ ኣይክእልን እየ ኢሉ ካብ ተልእኾኡ ክተርፍ ከም ዘይብሉ፣ ንተልእኾ ከዓ ነዚ ዓዘቕቲ ወይ ከዓ ነዚ መሰናኽል እዚ ሰጊሩ ኣብ ተልእኾኡ ክበጽሕ ከም ዘለዎ። ንጹር ዓላማ ብንጹር መርሓ ጎደናን ሓያል መንፈሳዊ ኣጽዋርን ከም ዝብጻሕ ዝገለጹ ሓለፍቲ ናይዚ መደበር ታዕሊም፣ ሓይልታት ምክልኻል ኤርትራ ተልእኾኡ ንኽፍጽም ዝጓዓዘሉ ሓዲድ እናሓደሩ ሃፊፎም ብዝጠፍኡ ተርእዮታት ዘይጽሎ፣ ብናይ ጓል መንገዲ ዋዕዋዕታ ዘይዕጸፍ፣ ሕንጹጹን ግሉጹን ሓዲድ ምዃኑ ይገልጹ። ሰልጠንቲ ኣባላት ሓይልታት ምክልኻል ኣብዚ ሓዲድ እዚ ረጊጾም ብቕዓቶም ንምዕቃብ ንዝተዋህቦም ግቡእ ብሓያል መንፈስ ኣብ ምፍጻም ይርከቡ። ዝተፈላለየ ኣርእስቲ እዩ። እግሪ ጉዕዞ ኣሎ፣ ጉያ ኣሎ፣ ብዕጥቂ ብዘይ ዕጥቂ፣ ክሳብቲ ዝለዓለ ናይ እግሪ ጉዕዞ ዝኸድናዮ ሕጂ ክሳብ 60 ኪሎ ሜትር ዝኸውን ማለት እዩ። ጉያ ኸዓ ክሳብ 18 ኪሎ ሜትር። ኣብ ደረጃ ምልከት ብጣዕሚ ዝነኣድ እዩ። ሕጂ ዝነኣድ እዩ ክብለካ ከለኹ ሓደ ሓደ ክሳያት ኣየጋጥምን ኣይኮነን፣ ምስ ናይ ምውዳቕ ገለመለ ሓደ ሓደ ገዲፍካ ብጣዕሚ ጽቡቕ እዮም። ነዚ ትምህርቲ ተዋሂብዎም ዘሎ ወይ ከዓ ዝወሃቦም ዘሎ ስልጠና ብጽፉፍ እዮም ዘካይድዎ ዘለውን ኣካይዶሞ ነቲ ዝሓለፈ ማለት እዩ። እዚ ሞያ ብጣዕሚ ጽቡቕ እዩ። ምኽንያቱስ ኣጋር ሓኪም ተማሂርናስ ክንሰርሓሉ ስለ ዝኾንና ብሓፈሻ እቲ ዓይነት ሞያ ስለ ዝፈትዎ ብጣዕሚ ጽቡቕ ኣለና። መጀመርያ ዝነበርኩን ሕጂ ዘለኹዎን ደኣ እሞ መዓት ፍልልይ ኣለዎ። መጀመርያ ቀዳማይ ከም ድለይ፣ ቀደምሲ ከም ድለይ፣ ሕጂ ከም ድሌተይ ይንቀሳቐስ ኣለኹ ማለት እዩ። ነብሰይሲ ኩሉ ተፈታተን ማለት እዩ። ካልኣይ ካብ ርእስኻ ተእሚንካ ኩሉ ይከኣል እየ ዝብል። ካብዚ ብዙሕ ብዙሕ ካብ ዝኾነ ተጻባኢ ነገራት እውን ቀንዲ ንነብስኻ እንድዩ። ካብ ዝኾነ ተጻባኢ ነገራትን ንዝኾነ ነገር ክትፍጽም ተደሊኻ እውን ይሕግዘካ እዩ። ተምሃሮ ብሓፈሻ ጽቡቕ እዮም ዘለዉ። እቲ ትምህርቲ ብግቡእ ሕጂ ዝበዝሑ መጀመርትኦም እዩ። መጀመርትኦም እዩ። እቶም ገሊኦ ከዓ ውሑዳት ደግሞ እዮም። ብሓፈሻ ግን ጽቡቕ እዮም ዘለዉ። እቲ መደብ ትምህርቲ ብግቡእ ይሳተፍዎ ኣለዉ። ኣብቲ መረዳእታ እውን ኣብ ጽቡቕ ደረጃ እዮም ዘለዉ። እዚ ንሰርሖ ዘለና ተዓሊምካ ፓራ ኮማንዶ ኮይኑ ንዝኾነ ዓይነት ንጥፈታት ናይ ስፖርት ዘጠቓልል እዩ። ሞይኡ ወይ ከዓ ኣድላይነቱ ከዓ ንዝኾነ ነገር ተፃብኦታት ከመይ ጌርካ ብፍኹስ ዝበለ ሜላታት ኣብ ትሕቲ ቁፅፅርካ ንምእታው ማለት እዩ። እሶም ጽቡቕ ኣለዉ። ሕጂ እንታይ እዩ እዚ ሒዞሞ ዘሎ ሕጂ እዚ መባእታ እዩ ማለት እዩ። እዚኦም ሕጂ እቲ ናትና ሓሙሽተ ቤልት እንድዩ። ቀዳማይ ደረጃ ኣሎ ጻዕዳ፣ ካልኣይ ደረጃ ብጫ፣ ሳልሳይ ደረጃ ከዓኒ ሰማያዊ፣ ቀይሕ፣ ቀይሕን ጸሊምን፣ መወዳእታ ከዓኒ ናይ ብላክ ቤልት ተመረቕቲ ይኾኑ ማለት እዩ። እዚ ንህቦ ዘለና ግን ሕጂ መባእታዊ እዩ። ማእከል ስልጠና ምዕራባዊ እዚ ነዞም ኩላቶም ናይ ስልጠና መደባት ብግዜን ዓይነት ስልጠናን ብምክፍፋል መደባቱ ኣብ ዝትግብረሉ ዘሎ እዋን ዝኾነ ሃጓፍ ናይ ግዜ ኣይረአን። ስልጠናን ትምህርትን ኣብ ወተሃደራዊ ዕዮ ተመላላእቲ ብምዃኖም ኣሃዳዊ ኩልንትናዊ ብቕዓት ኣብ ምውናን ዓቢ እጃም ክጻወቱ ከም ዝኽእሉ ይእመን። ኣሰልጠንትን መምህራንን ኣብ ነናቶም መደብ ተኸፋፊሎምን ተመላሊኦምን ኣብ ሓደ እዋን ብቕዓት ዘበርኹ በብዓይነቶም ዕዮታት ኣብ ምስልሳል ይርከቡ። ታዕሊም ንምህሮ ዘለና ሬንጀር ኮርስ እዩ። እዚ ሬንጀር ኮርስ እዚ ከዓ ብደረጃ ቦጦሎንታት ተጠርኒፈን ነብሰ ወከፍ ቦጦሎን ነብሳ ክኢላ ከመይ ገይራ ነብሳ ክኢላ ትንቀሳቐስ፣ ኣብ ኣካላዊ ብቕዓታ ይኹን ኣብ ስልታዊ ብቕዓታ እንታይ ዓይነት ብቕዓት ተምፅእ ዝዓለመ እዩ እቲ ኮርስ። እቶም መምሃራን ናይ ብሓቂ ተመክሮ ዘለዎም መምሃራን እዮም። ኣብ ግዜ ሰላምን ኣብ ግዜ ኲናትን ተመኪሮም ዝመፁ እዮም። ብሓቂ ብፅቡቕ መልእኽቲ እዮም ዘመሓላልፉ። ንሕና ከዓ ንጎን ምሸትን ኢና ንምሃር። ሰዓት 7 ናቱ ክሳብ 11፣ 3 ናቱ ክሳብ 6 እዩ እቲ ትምህርቲ። እቲ ትምህርቲ ቀጻሊ እዩ። እቲ ሰብ ከ ዝያዳ ውፅኢት ምስቲ ግብሪ ዝፈልጦ፣ ምስቲ ክልሰ ሓሳብ ኣዛሚዱ ክመፅኦ ከሎ ናይ ብሓቂ ሰሓቢ ዝኾነ እዩ። ተምሃሮ እውን ተገዳስነት ድሌትን ክመልኩ ናይ ድሌት መራ ኣሎ ማለት እዩ። ስለዚ ፅቡቅ እዩ ተገዳስነት ናይ ተምሃሮ። መምሃራን ከ ብተገዳስነት ነቲ ካብኦም ዝጥለብ ነገር ንክመሓላልፉ ዘይተቆጠበ ፃዕሪ እዮም ዝገብሩ። መምሃራን ደኣ ከምቲ ብዙሕ ተመክሮ ዘለዎ ብዙሕ ንዓና ተመክሮ ይህቡና ኣለዉ። ከምቲ ዓበይቲ ምዃኖም ከማን ናይ ዕቤት ምልክት ኣየርእዩናን። ከማና ንኣሽቱ ኮይኖም ንዓና እዮም ዘርእዩና ዘለዉ። ልዕሊ ኩሉ ሳላቶም ዘይሕለል ፃዕሪ ዘካይዱ ዘለዉ መምሃራንና ዘለና ብቕዓት ካብቲ ዝነበረ ዝያዳ ከም ዝዓምቑን ከም ዝሕይልን ጌርናዮ ማለት እዩ። መምሃራን በቲ ኣገባብ ድመሩና ብትግርኛ እዮም ድመሩና። ካልእ ከዓ ካብኡ ወፃኢ ንኣፍልጦና ክኸውን ከዓኒ ካብ ዝኾነ መፅሓፍቲ ሪሰርች ገይሮም ይምህሩና እዮም፣ ንዓና ሓጋዝ ዝብልዎ ማለት እዩ። መምሃራንና ብጣዕሚ እዮም ንፉዓት። ናይ ቀደም መምሃራን እዮም፣ ብዙሕ ተመክሮ እውን ኣለዎም። ኣመሃህርኦም እውን ፅፉፍ እዩ። ክሳብ ሕጂ ከዓ ፅቡቅ ገይሮም ይምህሩና ኣለዉ ማለት እዩ። ቅድሚ ናብዚ ምእታውና ኣብቲ ኣሃዱና ብናይ ብርጌድ ትምህርቲ ተገይርና ነይሩ። ኣብኡ ከዓኒ ኣብቲ ናይ ብርጌድ ሓኪም ኮይነ ኣብኡ ዝሰርሕ ነይሩ ካብ 3 ወርሒ ማለት እዩ። መደባት ታዕሊምን ትምህርትን ዘቋርጽ ኣይኮነን። ነፍሲ ወከፍ ኣሃዱ ኣብ ዝተሓንጸጸ ደረጃ ክትበጽሕን ክትጸንሕን ስለ ዘለዋ። ምኽንያቱ ወተሃደር ኩሉ ግዜ ኣብ ብቕዓት ክርከብ ስለ ዘለዎ። ዝቕጽል መደብና ብምኽንያት ሓድሽ ዓመት ዝቐርብ ናይ ዮሃና መልእኽትን መልሲ ዕንጋለን ይኸውን። ምክትታልኩም ብኽብሪ ንዕድም። ዘገልገለ ይንገር ብሓጎስ ይደበስ ዘውሓሰ ሪሙ ዝወሃበ ደሙ። ሰይኮቲ። ኣቤት፣ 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 ኣቤት። እቲ ካብ ሱሳታት ሃገረይ ዝበለይ፣ እቲ ውላድ ሳዋ መንእሰይ ጎበለይ፣ ብዓጽመ ደም ሰንደቕ ዝተኸለ፣ ካብ በላዒ ዝተኸላኸለ፣ ይንገስ ዘገልገለ፣ ይንገስ ዘገልገለ። እቲ ዝፍኖ መደባት፣ ናይ ብሓቂ እቲ ነቲ ታሪኽ ድገልጽ፣ ንመንነትን ክብርታትን ዓቂብካ ንክትከይድ ድሕግዝ፣ ብፍላይ ኣብ መንእሰይ ወለዶ ከዓኒ ቀሊል ጽልዋ ኣይኮነን ዘለዋ። ልዕሊ ኩሉ ድሕጎሰላ ከኣ ጉዳይ ደቂ ኣንስትዮ ኣብ ግምት ኣትዩ ዋልታ ሰርሓሉ እዩ። እዚኣ ብጣዕሚ ካብታ ኣዝያ ትስሕበኒ መደብ እያ። ምኽንያቱ ኣብ ጉዳይ ደቂ ኣንስትዮ ዋጋ ዕዳጋ ዘይኣቱ ሕቶ እዩ። ኣነ እቲ ብዋልታ ይከታተላ እየ። ብጣዕሚ እየ ከማን ዝፈትዋ፣ ካብ ዓቐን ንላዕሊ። ኩሉ መደባታ ከኣ ብደቂቕ እከታተሎ እየ። ኣዝዩ ሰሓቢ ነገር ከኣ እዩ። ብሓፈሻዊ እቲ ታሪኽ፣ ገድላዊ ህይወት ናይ ታሪኽ ናይ ገድሊ ዝሓለፈ ብደቂቕ እያ እትጉምጉሞ ደላ። ዋላ እቲ ተጋደልቲ ኮይንና ኣብኡ ምንባርናስ ንንበር ደኣ እምበር፣ እዚ ታሪኽ እዚስ ኣለና ኢልና እውን ክንሓስብ ኣይጸናሕናን። ምኽንያቱ ከም ባህሪ፣ ተጋዳላይ ህዝባዊ ግንባር እዝን እዝን ገይረ እየ ኢሉ ብዝገበሮ ኣይኮነን ድሕበን፣ ብዝተረፎ ጥራይ እንታይ ተሪፍኒ በሃላይ እዩ። መደብ ቲቪ ዋልታ ኣብቲ መጀመርያ ክጅምር ከላን ድሕሪኡ ከኣ ምስ ግዜ እናዓበየትን እናተለወጠትን፣ ገለ ገለ እውን ሓደሽቲ ሓደሽቲ ሓሳባት ኣብ ትሪኤሉ፣ ስራሕ ኢኻ ማለት። ግን እቲ መደብ፣ ውዕሎ ዋልታ ኣሎ፣ ዋላ ኣብቲ እዋናዊ ፍጻሜታት ገለ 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 ዝብሉ ኣለዉ። እቲ መደባት ብጣዕሚ ጽቡቕ እዩ። ካብቲ መጀመርያ ክብገስ ከሎን ዳሕራይ ከኣ ምስ ግዜ እናዓበየ እናተለወጠ፣ እቶም ሰባት ንባዕሉ እውን እቲ ዝቐርብ ትሕዝቶታት እውን ሓድሽ ሓድሽ ሰሓቢ መሳጢ እናኾነ እዩ ዝመጽእ ዘሎ። ናይ ዋልታ መደብ፣ እዚ ስሒብኒ፣ እዚ ኣይሰሓበንን ክትብል ኣይትኽእልን ኢኻ። ምኽንያቱ ኩሎም ብኣገዳስነቶም ክሪኦ ከለኹ ኣነ ፍልልይ የብሉን። ሳዋን ኣገዳስነቱን ከምዚ ናይ ትማሊ ዝነበረ ተምጽኡ ኢኹም። ተራ ደቂ ኣንስትዮ እውን ኣብኡ ክንጸባረቕ ይፍትን እዩ። ዝነበሩ ሓፈሻዊ ንጥፈታትና ኣብ ምክልኻል ዘድሃበ እውን ተምጽኡ ኢኹም። ዋልታ ይከታተላ እየ። ኣብኣ ዝጸንሐኒ፣ ባህጊ ናይ ምክትታላ እውን ልዑል እዩ ብዘይቀልዓለም። ክሳብ ሕጂ ሒዛቶ ዘላ መደብ ብቐሊል ዝግለጽ ኣይኮነን። ዋላ ኣብዛ ዝሓለፈት ሕጂ ናይ ዶክተር ዮሴፍ ቃለ መጠይቅ ከይተረፈ ኣቕሪብኩም ነይርኩም። ሕጂ እቲ ሕሉፍ ህይወት ናይቲ ሰውራ እውን ክትንክፎ ንሪኦ ዘለና ምዕባለስ መሰረቱ እቲ ዝሓለፈ ገድሊ እዩ። ስለዚ ኣብ ኩሉ እቲ ሕጂ በጺሕናዮ ዘለና ምዕባለታት እውን እቲ መበገሲ ሰረት ንሱ እዩ። ስለዚ እቲ ኩሉ እቲ ድህስሶ ዋልታ መደባት እንዳሰርዐት ናይ ብሓቂ ኣተባባዒ እዩ። ኣብ ሜድያ ዝቃላሕ ዘሎ ናይ ሜድያ ናይ ዋልታ እንታይ ጽልዋታት ትገብር ኣሎ ንኹልና ዝረኣየና እዩ ማለት እዩ። ብስሬና ብሓፈሻዊ ከዓ ሰለል እንዳበልና ኢና ንኸይድ ነይርና። ኣብ ሜድያ ንኹሉ ኩነታት ከዓ ኣብ ሜድያ ምቕራብ ግን ኣዝዩ ወሳኒ እዩ። እቲ ካብ ሱሳታት ሃገረይ ዝበለይ፣ እቲ ውላድ ሳዋ መንእሰይ ጎበለይ፣ ብዓጽመ ደም ሰንደቕ ዝተኸለ፣ ካብ በላዒ ዝተኸላኸለ፣ ይንገስ ዘገልገለ፣ ይንገስ ዘገልገለ። ናይ ብሓቂ ጓለይ ኣላ ምሳይ፣ ብሓንሳብ ኮይና ንሪኣ ኢና። እቲ ተምጽኦ ታሪኽ፣ እቲ ዝግበር ዘሎ ቅያት ናይ ሰራዊት፣ ናይ ዝሓለፈ፣ ናይ ኩሉ፣ ዋላ እዚ ሕጂ ብዶኩሜንታሪ ተሰሪሑ ዘሎ ናይ ዝሓለፈ ውግኣት ተታሒዙ ዘሎ፣ ዝዝተየሉ ዘሎ፣ ዋላ ኣብኡ እንከለና ከማን ብዝያዳስ እቲ ነገር ከም ሓድሽ ኮይኑ እዩ ንዓና ዝረኣየና። ገሊኡ ዝነበርናሉ እዩ ኣብቲ እዋንቲ፣ ገሊኡ ኸኣ ዘይሰማዕናዮ፣ ዘይነበርናዮ፣ ዋላ ብዕላል ተሰማዕናዮ ኣብቲ እዋንቲ ፍጻሜ ዝነበረሲ፣ ብድሕሪኡ ኸኣ እቲ ነገርሲ ከም ሓድሽ ኮይኑ እዩ ንዓና ክስታይ ዝገብረና። ዋልታ ቲቪ ይከታተል እየ። ብጣዕሚ ጽቡቕ፣ ካብ ዘላቶ ንላዕሊ ብርኽ ክትብል እደሊ። ብጣዕሚ እየ ደስ ትብለኒ፣ ምኽንያቱ ኣብቲ ናይ ውትድርና ናይ ታሪኽ ትገልጽ እያ። ኪኖ ናይ ታሪኽ ከዓ ዝተፈላለየ ኣብቲ ምክልኻል ዘሎ ስራሓት፣ ንጥፈታት ገለ እውን በብሓደ ተቕርቦ ኢኹም። ካልእ ብዛዕባ ደቂ ኣንስትዮ እውን ከይተረፈስ ኣብ ስልጣን ዘለዋ ደቂ ኣንስትዮ ከይድኩም እውን ፈቲሽኩም ኣምፂኹመን ነይርኩም። እዚ ደስ እዩ ዝብለኒ። በቃ ብዙሕ ነገራት ኣለኩም ፕሮግራም። እቲ ንሓርነታዊ ቃልሲ ኢሉ ዝሓለፈ ቃልሲ ተቕርብዎ ዘለኹም ኣብ መደብ ዋልታ ነዚ ሓድሽ ወለዶታትና ወይ ከዓ ነዚ ሓድሽ ወለዶና ብዝያዳ ከመይ ኢሉ መፂኡ፣ እቲ ከመይ ሓሊፉ እቲ ዝሓለፈ ገድሊ ንሓርነታዊ ቃልሲ ዝነበረ ተርእይዎ ዘለኹም መደብ ብጣዕሚ ከመስግነኩም ይደሊ። እታ ሓተታ ትቐርብ ዘላ ኣዝያ ክሳይ ትገብረካ እያ። ነቲ ህሉው ኩነታት ዝገልጽ ማለትሲ ሓደ ካብቲ ቁሩብ መንገዲ ዝህበካ ዓይነት እዩ እቲ ዝመጽእ፣ እንታይ ሽሙ ካብተን ዝፈትወን እታ ሓንቲ ሓተታ ንሳ ክትቅጽሉላ ደሊ። መደብ ዋልታ ኣነ እሞ ኣባል እየ ኢለ እየ ከማን ዝሓስብ። ስለምንታይ፣ ኩሉ መደባትኩም ኣዝዩ ጽቡቕ፣ በዚ ኣጋጣሚ ከመስግኖ ዝደሊ። ኣብቲ ቀዲሙ ዝነበረ ቅያ ናይ ደቂ ኣንስትዮ፣ ኣብቲ ደቂ ኣንስትዮ እዛረብ ስለ ዘለኹ እየ ሕጂ፣ ብቐንዱ ከዓ ወከልቲ ናይ ደቂ ኣንስትዮ ስለ ዝኾንና፣ ኣብ ሕሉፍ ታሪኽ ናይ ደቂ ኣንስትዮ ዝነበረ ኣብ ግዜ ሓርነታዊ ቃልሲ፣ ሕጂ ከዓ ኣብኡ ተተኪኡ በዘን ሕጂ ወረስቲ መፂኡ ዘሎ ቅያ ክትሪኦ ከለኻ ናይ ብሓቂ መላግቦ ታሪኽ ኢለ ክገልጾ ይኽእል እየ። መደብ ዋልታ ይከታተል እየ። ካብ ዘላቶ ከዓ ዝያዳ ንክትብርትዕ እየ ኣነ ዝደሊ። ክሳብ ሕጂ ብጣዕሚ ጽቡቕ ዘሎ ኣብ ኤርትራ ዝተገበረ ቅያታት ውሑድ ኣይኮነን። በብዕለቱን በብግዚኡን ኣብ ግዚኡን ሰዓቱን እውን ክሳብ ሕጂ ይመጽእ ኣሎ። ብኡ ዝሓለፍና ስለ ዝኾንና እቲ ኣብኡ ዝቐርብ መደባት ብጣዕሚ እዩ ደስ ዝብለና። ኩሉ ግዜ ከዓኒ ንሃርፎ። ምኽንያቱ ታሪኽ ናይቲ ህዝቢ፣ ታሪኽ ናይቲ ሰራዊትና ዝገልጽ መደባት፣ ጅግንነት፣ ቅያ ንሱ ዝሰርሖ ዝሓለፎ መስተንክር፣ ኩሉ ስለ ዝገልጽ፣ ነዛ መደብ እዚኣ ዘይፈቱ ሰብ የለን። ኩሉ ህዝቢ እዩ ዝከታተለ። ብፍላይ ኣብ ናይ ዞባይ ክዛረብ እንተኾንኩ፣ ንዓ ኢልናስ ንኣትወሉ እዋን ኣሎ፣ ንገዛና ማለት እዩ፣ ቴሌቪዝዮን ክንርኢ ኢልና። እዛ መደብ እዚኣ ፍቱውቲ እያ፣ ኩሉ ህዝቢ ይሰምዓ እዩ። ተራ ናይ ዋልታ ቀሊል ነገር ኣይኮነን። እቲ ትገብሮ ዘላ ንሪኦ ዘለና፣ እቲ ግብራዊ ንሪኦ ዘለና ብጣዕሚ ጽቡቕ እዩ። እንተ ተኻኢሉ ነቲ መንእሰያትና ዘሎ፣ በቲ ቋንቋ ናይ ደገ ቁሩብ እቲ ናይ ትግርኛ እውን ስለ ዘጸግሞም ብእንግሊሽ ክትግበር እውን እንተኽኢላ ዝብል ኣለና ኣነ። ናይ ብሓቂ ግን ሰሓቢ መደብ እዩ፣ ታሪኻዊ እዩ። ታሪኽና ንድሕሪት ምልስ ኢልካ እቲ ዘሕለፈ ዋላ ንበሮ ሕጂ ክትሪኦ ከለኻሲ ብጣዕሚ ዓቢ ትምህርቲ ዘለዎ መደብ ኢኹም ተካይዱ ዘለኹም። መደብ ቴሌቪዥን ዋልታ ኣብ ግዜ ቁሩብ ድሩትነት ኣለዋ። ማለተይ ጽብብ ኢላ ክልተ ሰሙናዊ ስለ ዝኾነት ከኣ ኣብቲ ክልተ ሰሙናዊ ዝቐርብ መደብ ከኣ ምስ ሕጽረት ናይቲ ግዜ ከኣ እቲ ክቐርብ ዝግብኦ መደባት ገለ ነገር ይተርፈካ እሞ ዋ ግዜ እንተዝውሰኽ፣ ግዜ እንተዝውሰኽ ካልእ ሓደሽቲ መደባት እውን መተኣታተው ነይሮም ኢልካ ትሓስብ። ሕጂ ብፍላይ ኣብዚ 2026 ግዜ ተዋሂቡ ገለ ሓደሽቲ መደባት ከኣ እንተዝኣቱ ከኣ ዝበለጸ ነይሩ። ዕግብቲ እንዲ ብኹሉ መደባት፣ ግን ነዚ ሕጂ ኸኣ ዝፈታተን ሕቶታት ኣብ ግምት እንዳእተወ ክጉስጉሰና፣ ዝያዳ ሓደሽቲ መደባት ከተኣታቱ ንጽበ። ንኣብነት ኣነ ከም ሃማደኤ ዞባ ማእከልሲ ብኣጋጣሚ 8 መጋቢት ሕሉፍ ታሪኽ ናይ ደቂ ኣንስትዮ ጥራሕ ኢና ከማን ስጋዕ ሕጂ ንቕርብ ዘለና ገለገለ ዛንታታት ትረኻታት። ኪንኡ ሓሊፉ ግን ዘን ደቅና ካብ ውሽጢ እዚ 34 ዓመት ናጽነት ዝፈጸሞ ቅያታት የለን ድዩ ዘብለካ ከኣ ዝመጸካ ሕቶታት እውን ኣሎ። ሕጂ ኣብዚታት እውን ከምዚ ሃማደኤን ነቲ ዋልታን እውን ምምልላእ እንተዝህሉ ከኣ ዝያዳ ምሓሸ ነይሩ ኢለ ምሓሰብኩ። ብናትና ሚሊተሪ ብጣዕሚ ፕራውድ ኢና። እቲ ታሪኹ ናይ ጭዋ ታሪኽ ስለ ዘለዎ፣ ናይ ሓይሊ ታሪኽ ስለ ዘለዎ፣ ሂሮዝ ስለ ዝኾነ ሂሮይክ እዩ። ድማ ሂሮይክ እየ፣ ጭዋ እየ ድማ ኣይብልን እዩ። ኖ፣ ስለዚ ስለ ዘይብል ብገለ መገዲ ክንገር ኣለዎ፣ ታሪኽ ክንገር ኣለዎ። ብፍላይ ድማ ኣብ ሕጂ ኣብ ወጻኢ ዘለዉ መንእሰያት ኣብኡ ተወሊዶም ዝዓበዩ ኤርትራውያናት መዓት እዮም፣ ብዙሓት እዮም። እቲ ትግርኛ የጸግሞም እዩ። እቲ ታሪኽ ናትና፣ ባህልና ናትና ንኽፈልጡ ካልኣይ ቋንቋ እንተዝህሉ ኣገዳሲ እዩ በሃሊት እየ። እቲ ካብ ሱሳታት ሃገረይ ዝበለ፣ እቲ ውላድ ሳዋ መንእሰይ ጎበለ፣ ብዓጽመ ደም ሰንደቕ ዝተኸለ፣ ካብ በላዒ ዝተኸላኸለ፣ ይንገስ ሰገልገለ፣ ይንገስ ሰገልገለ። እቲ ውርሻታት እንዳተወራረሰ፣ እንዳተወራረሰ መፂኡ ነይሩ እንተኸውን፣ እቲ ዝሓየል ነገር ከዓ ክመፅእ እዩ። ወላ እንዳተወራረሰ እንተመፀ፣ እቶም ሓያላት ሰባት ግን እኸዱና ኣለዎም ማለት እዩ። ስለዚ ንስኹም ኣብዛ ግዜ እዚኣ ምሁራት ውሑዳት ኣይኮኑን ዘለዉ ምሁራት ኣብዛ ሃገር ሓያላት ምሁራት ኣለውና፣ ሓያላት ለባማት ምሁራት ኣለውና፣ መንእሰያት ብቕልጡፍ ግን ክትጥቀምሉ ጥራይ ዘለኩም ግዜኹም ማለት እዩ። ስለዚ እዛ ዋልታ ካብ ትትከል ከዓ ቀሊል ነገር ኣይኮነን። ሕጂ እውን ብዝሕ ኢልኩም ቁፅርኹም ናብቲ ዝኾነ ነገር ፋሕ ኢልኩም ነቲ ግዜና ክትጥቀምሉ ጥራይ እዩ እየ ዝላበወኩም ማለት እዩ። ከለዉ እዞም ዓበይቲ ሓለፍትና ነቲ ነገራት ሃሰስ ተበልኩሞ ዝሓሸ ዝብል ገምጋም እዩ ዘሎ። ካልእ እቲ መንእሰይ ንባዕሉ፣ እቲ ዋርሳይ ንባዕሉ ሓያላት ሰባት ኣለዉ። ከምዚ ትብሎ ዘለኹም መመፂኹም ኣብቲ ሓይልታት፣ ኣብቲ ብርጌድ፣ ኣብቲ ቦጦኒ እንድሕር መፂኹም ክትረኽቦም እዮም። ትንታነ እውን ኣይድልዮን፣ ባዕሎም ጥራይ ከጋልፅዎ ፀገም የብሎምን ማለት እዩ። ብፍላይ ኣነ ኣብ ናይ ደቂ ኣንስትዮ እንተ ደኣ ዝያዳ ኣስፊሕኩሞ ይሓፅር ዝብል እምነት ስለ ዘሎኒ፣ ናይ ደቂ ኣንስትዮ እንተ ከምኡ ጌርኩም ከኣኒ እንዳምፅእኹሞ ካብኣን ዝጎድል ነገራት እውን እንተሎ ብመግለፂ እንዳ ኣስፋሕካዮ ስለ ዝኸይድሲ እዚ መደብ ቀፃሊ ክኸውን ኣለዎ። ብዙሕ ነገራት ትትንክፉ ኢኹም። ከም ኣርእስቲ ኣብ ምክልኻል ዘለዋ፣ ኣብ ምክልኻል ነይረን ተጣይሰን ዝሰርሓ ዘለዋ ደቂ ኣንስትዮ ብሓላፍነት ደረጃ ተምፅኡ ኢኹም። ኣብ ትምህርቲ፣ ኣብቲ ጎስጓሳት ዝካየድ ናይ ምክልኻል ከምኡ እውን ይመፅእ እዩ። ኣነ እንታይ እየ ድብል፣ እታ ክልተ ሰሙን ዘላስ ሰሙናዊ ተትኸውን ፅቡቕ ምኾነ ነይሩ። ብመፅሄት ይውፃእ፣ ኣብ ሰራዊት ከዓ ይዘርጋሕ፣ ይረኣዮ፣ ውዕልኡ ክፈልጥ እዚ ዘለዎ። ህንፀት እንተኾይኑ ብዛዕባ ህንፀት ክመፅእ፣ ፍልጠት ወይ ወተሃደራዊ ስርሒት እንድሕር ኮይኑ ዝሰርሕ ዘሎ፣ እዚ መንእሰይ እዚ ስራሕ ቅያ ኮይኑ ይኸይድ ስለ ዘሎ፣ ተካኢ ከዓ ኮይኑ ይኸይድ ስለ ዘሎ፣ ውዕልኡ እንዳፈለጠ ተኾይኑ ዝያዳ ክተባባዕ። ሓይሊ መፂኹም ረኣይዋ፣ ጋንታ መፂኹም ረኣይዋ። ውዕሎ እዩ እሱ እውን ንርእሱ። መድረኽ እያ ትሕልፍ ዘላ እሞ፣ ኣብቲ ጋንታ ዘሎ ጭርቃን፣ ኣብቲ ጋንታ ዘሎ ሆይሆይ፣ ኣብቲ ህይወት ናይታ ሓይሊ ተኣኪባ ትገብሮ ዘላ ሆይሆይታት እንድሕር ሪኢኻ ኸዓ፣ ሓደ ስድራ ቤት ቆይሙ ፍቕሪ ዘሕድር፣ እቲ ሃገራዊ ስምዒት ከዓ ኣብኡ ምስረት ምዃኑ ምግንዛብ ኣድላዪ ኮይኑ ይስምዓኒ እሞ ክስነድ ኣለዎ። ብሩህ ገጽኪ ናበይ ኣቢሉ፣ ናበይ ኣቢሉ፣ ክቡር ስምኪ ተኸዊሉ፣ ላዛታትኪ ተመንጢሉ፣ ኣጆኺ ወይኖ ሓላፋይ ኩሉ። ብርሃን ሃገር ኢኻ ዋልታ ስዉኣት፣ ፈታሕ ግድል ኢኻ ነቢ ዕዉራት፣ ዘይከኣል ገደል ፈጣሪ ጎልጎል፣ መትኒ ዓለም ኢኻ ስምካ ኸኣ ሃምበል። ዓወት ንሓፋሽ። ንኹሉ እንዳዛመድኩም ክትከዱ ከዓ ጽቡቕ መስለኒ። ምኽንያቱ ሓያላት ውፉያት ደቂ ኣንስትዮ ኣብዚ ግንባራት ዝነበራ ቀሊል ኣይኮነን። ምስ ዋርሳይን ምስዘን ዝሓለፋ ተጋደልትን እንዳራኸብካ እውን ናይ ተመክሮ ምውርራስ እንተትግበር ከዓ ኣገዳሲ ምበልኩ። ኣብ ኣዋልድ ይኹን ኣብ ኣወዳት ማለት እዩ። ንኣብነት ሓንቲ ፍረ ትበስል እያ እኮ፣ መን ይሪኣ? መን ይወስዳ? ቀልጢፍካ ወሲድካ እንተዘይበሊዕካያሲ ታሪኽ ከኣ ከማይ እያ። ታሪኽ ከኣ ከማይ እያ። ሰብ ከኣ ኣይነብርን እዩ። ሰብ ይኸይድ ኣሎ። ንሕና እዚ ብዕድመና ንኣሽቱ ኢና ክንብል ንኽእል፣ ግን ንኣሽቱ ኣይኮናን። በዚ ሕጂ ወሪስናዮ ዘለና ወይ ከኣ መጺእናዮ ዘለና፣ እቲ ዝከኣለና፣ እቲ ዓቕምና ዝበጻሕናዮ እንተዘይሰኒድናን ኣሰጋጊርናንሲ እንታይ ኢና ክንገብር ንኽእል? ካብቶም ዓበይቲ ነባራት፣ ካብቶም ዓበይቲ ነባራት ኣይኮነን። ካብ ቀዳማይ ወራር ስጋዕ ሕጅስ ክንደይ ዓመት ኮይኑ ኣሎ? 30 ዓመት። ኣብ ውሽጢ 30 ዓመት እዚ እንድሕር ደኣ ነፍሲ ወከፍ በርቢርኩም እንተዘይረኺብኩም፣ ነፍሲ ወከፍ ኣበይ ኣሎ? ክትጥቀስ ጸኒሓ ሕጂ። ከምዚኣ ኢላ ኣብነት እንድሕር ሂብና፣ ነዛ ኣብነት እዚኣስ መን ተሳቲፍዋ? ትጽናዕ። ተጸኒሓ ኣሎ ዶ ብኣካል የሎን ሰብዚ ይድለ። ተደልዩ ተሳሒቡ መጺኡ ከኣ ይገልጻ። ኩሉ ሰብ ከኣ ይኣምነሉ። ካልእ እንድሕር ተረኺቡ ግጥምታት እውን ሰሓቢ እዩ። ሰብ ምሽ ኣለካ። እወ፣ ነቲ ጅግንነት ዝገልጽ፣ ነቲ ገለ ዝገልጽ እውን ይሕጸር ንዋሕ ኣብ መንጎ ክሳይ ዝገብር ግጥምታት ክህሉ እውን ጽቡቕ እዩ ይብል። ቀጻሊ ኣብ ሰንበት ዝቐርብ ዘሎ መደባት ብጣዕሚ ኢና ንከታተሎ፣ ንፈትዎ ኢና። ኣብዚ ዝሓለፈ ሰለስተ ወራራት እውን ዝወለዶ ዘርከበሉ፣ ኣብኡ ብዙሕ ነገር ተፈጺሙ፣ ምስኡ ኣልግብ ኣቢልካ ተዝመጽእ፣ ነዚ ሕጂ ካባና ንእስ ዝበለ ወለዶ እውን ሓደሽቲ ዝመጹ ስለ ዘለዉ፣ ንሳቶም ከኣ ካብኡ ክመሃሩ ስለ ዝኽእሉ፣ በዚ ኣጋጣሚ ከምኡ ዓይነት ሓዊስኩም ተተቕርቡልና ጽቡቕ ምኾነ ይብል። ዕምቆት ብዘለዎ መገዲ መንእሰያትና ክርድእዎ ብዝኽእሉ ቋንቋን ኩነታትን ንከጋግዮም ዝኽእል ነገራት፣ ምኽንያቱ ዓለም ሎሚ ናይ ሓሶት፣ ሓቂ ዝበሃል ነገር የለን። ኩሉ ሓቂ ኮይኑ ይቐርብ፣ ሓሶት። ስጋብ ታሪኽና እውን ምጥምዛዝ ይመጽእ ስለ ዘሎ፣ ሕጂ ኣብዚ እቲ ዓቕሚ ዘሎ ዓቕሚ ዝያዳ ሓይሉ ከኣ ሞር ነቲ ዘሎ ቴክኖሎጂ ተዓጢቑ ዘሎ ዝወዳደር ብቕዓት ሃልዩ እቲ መደብ ክፍኖ ከሎ ከኣ ጽቡቕ ጎስጓስ ኣተሓሳስባ ናይ ሰባት ኣብ ኣእምሮ ናይ ሰባት ምእታው እዩ እቲ ዘገድሰና። ኣጽዋር ኣይኮነ ገለ ኣይኮነ ድዋጋእ፣ ኣእምሮ ናይ ሰብ ስለ ዝዋጋእ፣ ኣእምሮ መንእሰያትና ጽባሕ ተረከብቲ ሕድሪ ኮይኖም ክቕጽሉ ምእንቲ ግን ብጣዕሚ ሓያል ስራሕ ንኩላህና የድልየና። እቲ ዝግበር ዘሎ ይዕቀብ፣ ሓይሉ ክወጽእ ግን ጻዕሪ ይሓትት። እቲ ናይ ወለዶ ቁሩብ ናብቲ ናይ ታሪኽ ዝሓለፈ፣ ዋላ ነዚ ናይ ሕጂ ወለዶታት ናይ ዝሓለፈ ወራራት ኣብዚ ዳሕረዋይ እውን ናይ 2020 እውን ካልእ እውን ማለት እዩ። ቀጺሉ ንሱሲ ለጊቡ ክኸይድ ኣለዎ። ኩሉ ማለት ይፈልጦ ኣይኮነን። ብተወሳኺ ኣብ ናይ ራድዮ ብፍላይ ምስዚ ናይ በዓል ኣመሪካ ማእከላይ ምብራቕ እውን ኣብቲ ናይ ሃገራት ኤውሮጳ ማእከላይ ምብራቕ ኣቲኻ እውን ኣብ ራድዮ እንዳኸዱ እንዳዘወሩ ማንኪና ስርሖም እንዳሰርሑ ዝሰምዑሉ መንገዲ በይን መንገዲ እዚታት እውን ክሰፍሕ እንተትፍትኑ ከዓ እቲ ዝበለፀ። ቲቪ ክትርኢ እንድሕር ኮንካስ ኮፍ ኢልካ ግዜ ሂብካ ስለ ንክነትሪኦ ንሱ ቁሩብ ምስቲ ግዜ ዘሎ ናይ ስራሕ ዓንቃፂ ኮይኑ ስለ ዝስምዐኒ ብረድዮ ዝስምዐሉ መንገዲ ከዓ ክሰፍሕ ከም ዘለዎ። ካብዚ ዘለኹሞ ንላዕሊ ከዓ ማለት ካብ ዘለኹሞ ንላዕሊ ሓይልኩም ንስኹም እቶም ጋዜጠኛታት ዝያዳ ነዚ ታሪኽ እቲ ዝበርቢርኩም ወይ ዝካየድ ዘሎ ንጥፈት ከተቕርቡ ሓለፋ ደሊ ግዜ ከዓ ክውሰኻ ክኽእል ኣለዎ። ሓንቲ ከዓ እንታይ ዝብል ኣነ ሕጂ እቲ ዋልታሲ ኣብ ሰሙን ሓንቲ ግዜ ዘይኮነስ ኣብ ሳልስቲ ክኸውን ኣሎ። ኣብ ሳልስቲ ኮይኑ ኣዕጋቢ ዝኾነ ከዓ ሕጂ ሓንሳ ሓንሳእሲ እንታይ ትኸውን እንዳደለኻያ ከለኻ እታ ዋልታስ ቁርፅ ትብል። እታ ዋልታ ቴሌቪዥን ኣብቲ ዘላቶ ስራሕ ብዝያዳ ብዝዓዘን ብዝጸበቐን ክትቅጽሎ ይደሊ። ሓፈሻዊ ኣብቲ ትገብሮ ዘላ ምንቅስቃሳት ከዓ ምሽ በርቲዓ ክትሰርሕ ወይ ድማ ክትቅጽል ይደሊ ኣነ ከም ስኒት ማለት እዩ። እቲ ግዜ እኳ ሕጽር ዝበለ ኮይኑ ዝስማዓካ ሓጺር እዩ፣ ግን ከዓ ምቁር እዩ። ስለምንታይ? ታሪኽና እዩ፣ ኣካል ናይ ታሪኽና። ሳላ ሓይሊ ትብዓት ጀጋኑ ኣሕዋትና እቲ ኣብ ደረጃ እዚ ኣብ ህላዊና እውን ክህሉ ገይሩና። ስለዚ ነዚ ጅግና እዚ ዝገልጽ መደባት ውስኽ እንተዘብል ኣነ ደስ ምበለኒ። ሰሙናዊ ኮ እንተኾነ እንታይ ጸገም ኣሎ ድዩ? ታሪኽና እኳ እዩ። እቲ ቀንዲ እኮ ሳላ እዚ ምክልኻል እዚ ደው ኢሉ፣ ሳላ እዚ ምክልኻል እዚ ጥራሕ ደይኮነ፣ ሳላ እዚ ወለዶ እዚ ወሪሹ ወራሪሹ ደው ስለ ዝበለ እኮ ኤርትራ ደው ኢላ ዘላ። እዚ እኳ እዩ እቲ ዓንዲ። ተደመሮ ሽዑ እቲ ህዝብና ኣሎ፣ እቲ ደገ ዘሎ ካልእ ናይ ገዛእ ርእሱ ማስ ሚድያ ክህልዎ ይኽእል፣ ግን ዋልታና ዓንብቡልና፣ ኣይትሕመቑ። ብዕድመኹም ክንሪኦ ኮና እውን ንኣሽቱ ኢኹም ዘለኹም መስለኒ፣ ኣርክቡና። ንሕና ኸኣ እቲ ዘሎ ስዕብ ስዕብ ኢልና ኸኣ ክንመርሕ እቲ ዝበለጸ ነገር ስለ ዝኾነ፣ እዚኣ እታ ኣብ ሕጽር ዝበለት ናተይ ክህባ ዝኽእል። ብምኽንያት ሓድሽ ዓመት ዮሃና ክብል ደሊ፣ ነቲ ብምሉኡ ኣብ ምክልኻል ሃገር ዘሎ ሰራዊት ቀዳምነት ንዕኡ ንስድራ ቤቱን ናይ ሰላምን ቅሳነትን ህይወት ክኸውን ይብል። ብሓፈሽኡ ኸኣ ንምሉእ ህዝቢ ኤርትራ፣ ድሕሪኡ ኸኣ ንስድራ ቤተይን ቤተሰበይን ርሑስ ሓድሽ ዓመት ክኾነልና ይምነ። ብዓቢኡ ኸኣ ንዓኻትኩም እውን ንመደብ ዋልታ ተዳልዉ ዘለኹም፣ ንመደባትኩም ኣሳልጦ፣ ካብዚ ትገብርዎ ዘለኹም ዕዉት ስራሕ ንክትሰርሑ ኸኣ ሰላምን ቅሳነትን ክኸውን ምኔተይ ይገልጽ። ብምኽንያት ሓድሽ ዓመት ዮሃና ዝብሎ መላእ ህዝቢ ኤርትራ ኣብ ውሽጥን ኣብ ሃገርን ዝርከብ፣ ከምኡ እውን ነቲ ክቡር ሓይልታት ምክልኻል ኤርትራ ዮሃና ይብሎ። በዚ ኣጋጣሚ ኸኣ ንምሉኣት ስድራ ቤተይ ዮሃና ክብል እፈቱ። ብፍላይ ነቲ ራብዓይ ግንባር ኣብ ወጻኢ ኮይኑ፣ ምስዚ ኩሉ ማሕበራዊ ሚድያን ዓውሎማዊ ናይ ዓለም ዕብለላን ከይገደሶ ከይተዳሃለ ኣብ ጎኒ ህዝቢ ኤርትራ፣ ንህዝቢ ኤርትራ ኣብ ምሕጋዝ፣ ነቲ ህዝባዊ ሓይልታት፣ ንሓይልታት ኣብ ምድጋፍን ዝገብሮ ዘሎ ኣበርክቶ ብጣዕሚ እየ ዘድንቖ። ክቕጽሎ ኣለዎ ከኣ እብል በዚ ኣጋጣሚ። እዋ፣ ምኽንያት ሓድሽ ዓመት መጀመርታ ንክቡር ፕረሲደንትና፣ ብድሕሪኦም ዝመጹ ኸኣ ኩሎም ናይ ምክልኻል ዮሃና ንብሎም፣ ከማ ቀጽልዋ፣ ምሳኹም ኢና ዋላ ኣብ ወጻኢ ደኣ ንሃሉ እምበር፣ ሕቡናት ኢና ብኣኻትኩም። ሳላኹም ከኣ እታ ልኡላውነትና ተዓቂባ ትኸይድ ኣላ። ብሰላም ከኣ ከም ድላይና ንመጽእ ንኸይድ ኣለና። ዝያዳ ሃገርና እቲ ናይ ልምዓትን መኸተን መደባት ዕዉት ክኸውን ምእንቲ፣ ኩላህና ስራሕ የድልየና። በዚ ኣጋጣሚ ከኣ ንመላእ ህዝቢ ኤርትራን ምክልኻል ሓይልታትን ዮሃና ይብል። እንቋዕ ኣብዚ ሓድሽ ዓመት ከኣ ኣብቅዓና ይብል። ምሉእ ጥዕና ከኣ ንኹሉ ይምነ። ዮሃና ንዝብሎ ንምሉእ ህዝቢ ኤርትራ ኣብ ውሽጥን ኣብ ሃገርን ዘሎ፣ ካልእ ከኣ ንሓይልታት ምክልኻል ኤርትራ፣ ብሓፈሻ ንምሉእ ህዝቢ ኤርትራ ከኣ። ንኣባላት ሓይልታት ምክልኻልን ንህዝቢ ኤርትራን ብሓፈሻ ርሑስ ሓድሽ ዓመትን በዓል ልደትን ክኾነሉ ከኣ ይምነ። ክብረት ሃበለይ፣ የቐንየለይ። ዮሃና ክብል ዝደሊ ንመላእ ህዝቢ ኤርትራ ኣብ ውሽጥን ኣብ ወጻእን ዝርከብ፣ ንስድራ ቤተይ ከምኡ እውን ንጉጅለ ዋልታ ዮሃና ክብል እፈቱ። መጀመርያ እንቋዕ ኣብጽሓና። ንሓይልታት ምክልኻል ኤርትራ ዮሃና ይብል፣ እንቋዕ ኣብጽሓና፣ ኣጆኹም፣ ሓይሉ፣ በርትዑ፣ ንሕና እውን ኣብ ጎንኹም ኣለና ክብል እደሊ። እቲ ካብ ሱሳታት ሃገረይ ዝበለ፣ እቲ ውላድ ሳዋ መንእሰይ ጎበለ፣ ብዓጽመ ደም ሰንደቕ ዝተኸለ፣ ካብ በላዒ ዝተኸላኸለ። ይንገስ ኣገልገለ፣ ይንገስ ኣገልገለ። ዮሃና ክብል እደሊ ከዓ መጀመርያ እዚ 2026 ዓመተ ራህዋ፣ ዓመተ ሰላም፣ ዓመተ ቅሳነትን ዓመተ ልምዓትን ይግበረልና መላእ ህዝቢ ኤርትራን ሓይልታት ምክልኻል ኤርትራን። ከምኡ እውን ዋልታ መደብ እውን ዮሃና ክብላ እደሊ፣ ርሑስ ሓድሽ ዓመት ይግበረልና። መጀመርታ ናይ 2026 ሰናይ ዓመት፣ ካብቲ ዝሓለፈ ዝበለጸ መብጽዓና ሓዲስና ንሰርሓላ ዓመት ክትከውን፣ ዘለና መደባት ናይ 2026 ብዝያዳ ተቢዕና ብጽንዓት ብተወፋይነት ሕጂ እውን ከም ቀደምና ኮይና ክንሰርሓሉን ኣብ ተግባር ከነውዕሎን ናይ ብሓቂ ይላቦ ዋላ ይጽበ ከማን። ሓፍተን ተን ጀጋኑ ቀዳሞት እየ። ሕጂ ከኣኒ ኣብቲ ናተን ዕድመ ኮይነ እየ ዝዛረብ ዘለኹ። ብአን ከዓ ሕብንቲ ስለ ዝኾንኩ ዝያዳ ከዓ ንዐን ርሑስ ሓድሽ ዓመት፣ ዓመተ ሰላምን ራህዋን ክኾነልና በዚ ኣጋጣሚ ይምነ። ንኹሉ ህዝቢ ኤርትራ፣ ልዕሊ ኩሉ ከዓ ነቲ ክሳብ ሕጂ ብተጸማምነት ዝጓዓዝ ዘሎ ህዝባዊ ሰራዊትና ከዓ ርሑስ ሓድሽ ዓመት ክኾነሉ ምነ። የቐንየለይ። ዮሃና ክብል ይፈቱ ንህዝቢ ኤርትራ፣ ምክልኻል ኤርትራ፣ ከምኡ እውን ኮይኑ መደብ ዋልታ መላእ ስድራ ቤተይ ማለት እዩ። ሓይልን ስጥመቱን ከም ቀደሙ መኸተ ቦትኡ ኮይኑ ብታሽሙ ክህልወልና ዮሃና ክብሎ ደሊ። መጀመርታ ነቲ ጅግና ዝኾነ ሓይልታት ምክልኻል ሰላምታ ይብጽሕ። ኣብቲ ዘለዎ ጽንዓትን ኣብ ልምዓትን እውን ኣለዎ። ሎሚ ሃገር ቀደሙ ከማን ግዜ ኩናት ኣፍራዛን በዴላን ሒዙ እዩ ተበጊሱ። ዕላማኡ ንሱ እዩ ነይሩ። ሕጂ እውን ከኣኒ ነዚ ዕላማ እዚ ብዝሓየለ ኣብ እዋን ሰላም ከኣ ብዝሓየለ ንኽቕጽሎን ንኸበራትዖን ይሰርሖ ስለ ዘሎስ ዕዉት ክኾነልና እቲ ናይ ዳግመ ህንጻ ወይ ናይ ልምዓት መደባት ንዓኻ ሒዝና ኢና ዘለና እሞ ብኣኻ ሕቡናትና ዕድመን ጥዕናን ይሃበካ ክብሎ ይደሊ ንሓይልታት ምክልኻልና። ዋእ፣ በዚ ዘለኹሞ ቀጽሉ ይብል፣ ሃልውልና። ሰላም፣ ራህዋ፣ ስኒት ንህዝቢ ኤሪትራ፣ ንሰራዊትና ንዝደብድሐሉ ዘሎን ንመንግስቲ ኤሪትራን ከኣ ንምሉእ ህዝቢ ኤሪትራን ይትምነ። ሰላም ናይ ዓለም ክገብረልና ከኣ ትምነ። 2026 ናይ ሰላም፣ ናይ ሃፒነስ፣ ናይ ሰላም፣ ናይ ጥዕና ዓመት ይግበረልና። ንኩሉ ዲፈንስ ፎርስ ናይ ኤርትራ፣ ንህዝቢ ኤርትራ፣ ንሃገረ ኤርትራ ድማ ሃፒ ኒው ይር እብል። ዘገልገለ ይንገር ብሓጎስ ይደበስ ህይወት ሂቡ ዘውሓስ ሰሪሙ ዝወሃበ ደሙ። ኣቤት፣ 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 ኣቤት። እቲ ካብ ሱሳታት ሃገረይ ዝበለይ፣ እቲ ውላድ ሳዋ መንእሰይ ጎበለይ፣ ብዓጽመ ደም ሰንደቕ ዝተኸለ፣ ካብ በላዒ ዝተኸላኸለ፣ ይንገስ ዘገልገለ፣ ይንገስ ዘገልገለ። ናይ ሎሚ ትሕዝቶ መደብና ኣብዚ ዛዚምና ኣለና። ዝኸበርኩም ተዓዘብትና፣ ኣብ ዝቕጽል መደብና ብሰላም የራኽበና። ደሓን ቀንዩ።